مستيات بيتنا مستيات بيتنا نحكينا مثل إرتران من صغراء استفعل عليه صحفات تنقص مسلتاتن قال محتساتن حيزا بذكر اسكبر اب ان ترالوت تقرب مدبيا سلام كم يصنحكم كبرات تخاتلتنا كاب تمالي 14 مغابيت حيزو اب محبراوي مرخبيتات بفلاي كا اب اكسن تيليجرامن مرح اسرائيل بنيامين نتنياهو بمدقعه اسرائيل كم استقتله ببزحي يورلا نتقلطيفو استلابع وره بزحات كامنون كطراطرون مس جمرو بيت صحفت نتنياهو اتني محبراوي مرخبيتات وره زنبع حبريتا وي فيك نيوز كم زخونن اتي قدما مينستر بهيوتن بدحانن كم زلو غليصو يخون امبر اتو وره لمون دو ايبلن بنيامين اقدمو بفيديو ملكع عب زم حلالفو ملختي عب يمانا ايدو عب كند حمشته شدشت اصابعتي تراين سلازي اتي فيديو بسب سرحو بالحيز تقانابر امبر بنيامين نتنياهوس بهيوت يلن زبلو فنوت وره اتزينا حق خمس خونين مؤمن كم مرتعو كقربو ترايم ابتا عودي افلطو زلوم كيلاتات جن اتي فيديو ناي سب سرحو بالحي فيديو خمزي كونيهم زغلصو قدما مينستر اسرائيل نقل معلتات كاب عين معكنات زينا بمرحق وطرح بزح يبهلالو ايران كساب حجي نبنيامين نتنياهو كم زقتلتو وي بخالق اقاطامي هيوتو خمس حلفه زغلص حبريتا اي زرغحتن ايران بنيامين نتنياهو بهيوت انتلو كن هادنون كن قتلونينا ازبلتنبر قتيليوس ايبلتن كالوت اب غداي نتنياهو ورتات زفطرو خا اتقدم مينستر اب اسرائيل يلن بنفاريت ناب اوروبا خيديو يبلو غلي امسوره اب جرمن كم زليهم زمغتو كوينو جن كساب حجي وقعو زخونه نموتو زرغاغص مرتعو يلن نا ايران مرح نبر ايات الله علي خامنئي مستقاتله بوغن اسرائيلن امريكان نموتو زملكت قلطف حبريتا ايو تزرغحو ايران ون مرحي اخ مستقاتلا اي شفافنتن اتنجر قلطفي تفليطو ناي نتنياهو جن كابزي اصبيقو استفلئ اتا صلايت تبحال ايران اكو نموتو دفيرا حبريتا يسرحتلون نت مراحين مقتال جن علاما جرا ختصرحلو مخانا حبيرا بنيامين ود 76 عامتيو اتي اسرائيل ننوح عمتات زمر حسب بزحات صلاات خمزلو ينغرلو اب ايران حدش بتر سلطان چبيط زلو مجتوبا خامنئي مس ملو طعنو خمزلو مينستر وصا غديات ايران اراكچي يغلص كوينو جن اتحدش مراحي كساب حجي ناب عين حزبي اي قربن كم مراح متن ناي فلما قالو بعلو زيكونه هيبو زصحفو صحف بمنقد تلفزيون تنبيبو مجتوبا خامنئي بمدقعه امريكان اسرائيلن كم زقسله ايران ون تاميناتو ليا ناي نتنياهو جن زخونه چبطن مرتعون يلن بمحبراوي مرخبيتات طرحيو ورتات زنافس زلو لوم سنبت بنيامين نتنياهو بمنقد اكس زرغيحو استبهله ابندا شاه خوينو بون انداسته دحان كم زلو زرئي فيديو كزور جميرلا كبرات تخاتلتنا اتي نغله چكان يسباوي نغله خا فتاوا هاجرو جغنا خم زخونه زغلت ازرارا بسب منيو نمرأي بزعبا بنيامين نتنياهو استدالو حصير دحربايتا تخاتلو مستيات بيتنا حلقنيا مسله ارترا بنيامين نتنياهو بشحنت 949 عام مهرت اب كتما تل ابيب اسرائيل توليدو ولاديو ناي تاريخ مهورن تختالي صيوناوي اتحساسبان نيرو نسو كاب اسرائيل نملا بيتسبو طرنيفو اب شحنت 963 ناب امريكا قعيزو نتنياهو جن ود 18 عامت مسكونه ناب اسرائيل تمليسو نحمشت عامتاتون اب كفلي كوماندو اسرائيل بحلافنت اغلغيلو اب شحنت 972 بفلسطيناويان نزتچويت نفاريت نمملاس اب استخايده ناي تخس لووط نتنياهو تهاري مقوسيلو اب عامتو خا اب كينات ماكلاي مبراق تساتيفو يوناتان استبهله حو اب اوغاندا ايو تقتيلو يوناتان نتا اسرائيلاوان صعينا تچويا اب معرفو نفرت اوغاندا اب انتبه زنبرت نفاريت نمدحان بتلخو اب سرحيت انكلو يتقتيلو نتنياهو موت حو اب هيوتو عبي صلوا كم زغبرلو يزارب كابز تبغيسون بسم حو حدا ناشبرت زقالستكال مسريتو نيرو
ነታንያሁ ኣብ 1982 ከም ምክትል ኣምባሳደር እስራኤል ኮይኑ ናብ ኣሜሪካ ናብ ዋሽንግተን ዲሲ ተላኢኹ ካብዚ ንድሓር ስሙ ኣብ ማዕከናት ዜና ኣሜሪካ እናገነነ መፀ ነታንያሁ ብቋንቋ እንግሊዝ ሓሳባቱ ብዝግባእ ክገልጽ ዝኽእል ንፉዕ መዳራይ ስለ ዝኾነ ልቢ ኣሜሪካውያን ንምስራቕ ግዜ ወሰደሉን ንሱ ኣብ 1984 ናይ እስራኤል ቀዋሚ ልኡኽ ኮይኑ ኣብ ሕቡራት ሃገራት ስለ ዝተሾመ ናብ ማእከላይ ቤት ጽሕፈት ውድብ ሕቡራት ሃገራት ናብ ከተማ ኒውዮርክ ኣምሪሑ ድሕሪ 4 ዓመታት ግን ተመሊሱ ናብ እስራኤል መፀ ኣብ ፖለቲካ ብምስታፍ ከዓ ንሰልፊ ሊኩድ ወኪሉ ኣብ ባይቶ እስራኤል ወይ ክኔሴት መንበር ሒዙ ብድሕሪ እዚ ከም ምክትል ሚኒስትሪ ወፃኢ ጉዳያት ኮይኑ ስራሕ ጀሚሩ ቤንያሚን ነታንያሁ እስራኤል ኣብ 1948 ካብ ትምስረት ንድሓር ተወሊዱ መራሒ እስራኤል ክኸውን ዝበቕዐ ናይ መጀመርያ መራሒ እዩ ብዕድመ ዝነኣሰ መራሒ እስራኤል ንምዃን እውን በቂዑ እዩ ንሱ ነቲ ኣብ ኦስሎ ኖርዌይ ብ1993 ኣብ መንጎ እስራኤልን ፍልስጤምን ዝተፈረመ ታሪኻዊ ውዕል ይቃወሞ እኳ እንተነበረ እስራኤል ካብ ምዕራባዊ ገማግም ወይ ዌስት ባንክ ክትወፅእ ኣለዋ ኢሉ ክታሙ ዘንበረ ሰብ ግን ንሱ ነይሩ ነዚ ውሳነ እዚ እቶም ናይ የማን ፖለቲከኛታት እስራኤል ኣመና ዝተቃወምዎ ውሳነ እዩ ነይሩ ነታንያሁ ንፈለማ እዋን ኣብ 1996 መራሒ እስራኤል ክኸውን በቂዑ ክሳብ 1999 ድሕሪ ምቕጻሉ ከዓ ካብ ስልጣን ተኣልዩ ካብ መሪሕነት ሰልፊ ተኣልዩ እውን ብኣርያል ሻሮን ተተክአ ኣብ 2001 ኣርያል ሻሮን መራሒ እስራኤል ምስ ኮነ ግን ነታንያሁ ዳግም ናብ ስልጣን ደይበ ፈለማ ናይ ወፃኢ ጉዳይ ሚኒስተር ጸኒሑ ናይ ገንዘብ ሚኒስተር ኮይኑ እውን ኣገልገለ ኣብ 2005 እስራኤል ካብ ቃዛ ክትወፅእ ምስ ወሰነት ስልጣኑ ብገዛእ ፍቓዱ ሓዲጉ ኣብ 2009 እንደገና ናይ ሰልፊ ሊኩድ መራሒ ንምዃን ተወዳዲሩ ስለ ዝተዓወተ መሊሱ መራሒ እስራኤል ኮይኑ ናብቲ ዝለዓለ ስልጣን ክድይብ ዕድል ረኸበ ነታንያሁ ኣብ 2009 ሃገረ ፍልስጤም ልክዕ ከም እስራኤል ሃገር ክትከውን እያ ክብል መብፅዓ ኣትይኳ እንተነበረ ድሕሪ 10 ዓመታት ኣብ 2019 ግን ፍልስጤም ትበሃል ሃገር ኣይፈልጥን ክብል ምስ ሓንቲ መደበር ሬድዮ ኣብ ዘካየዶ ዝርርብ ገሊጹ ኣሜሪካ እታ ቀንዲ መሓዛ እስራኤል እያ ይኹን እምበር ዝምድና ነታንያሁን ባራክ ኦባማን ከምቲ ዝድለ ከም ዘይነበረ እዩ ዝንገር ምኽንያቱ ከዓ ነታንያሁ ነቲ ኣሜሪካ ምስ ኢራን ኣብ ዛዕባ ኒውክሌር እትገብሮ ስምምዓት ኣየዋፅኣን እዩ ኢሉ ይማጎት ስለ ዝነበረ እዩ ድሕሪ ኦባማ ትራምፕ ናብ ስልጣን ምስ መፀ ግን ዝምድና ክልቲአን ሃገራት ኣጸቢቑ ደልዲሉ ብፍላይ ትራምፕ ከተማ ኢየሩሳሌም ርእሰ ከተማ እስራኤል እያ ኢሉ ኣፍልጦ ምስ ሃበ ነታንያሁ ኣብ ልዕሊ ትራምፕን ኣሜሪካን ዝነበሮ ፍቕሪ መሊሱ ከም ዝውስኽ ገይሩ ሃገራት ዓረብ ግን በዚ ሕጉሳት ኣይነበራን ምኽንያቱ ከዓ ፍልስጤማውያን ምብራቕ ከተማ ኢየሩሳሌም ከም ዝብፅሖም ስለ ዝኣምኑ እዩ ምምፃእ ዶናልድ ትራምፕ ናብ ስልጣን ግን ንነታንያሁ ካልእ ጽቡቕ ዜና እውን ሒዙሉ እዩ መፅዩ ንሱ ከዓ ኣሜሪካ ነቲ ምስ ኢራን ኣትያቶ ዝነበረት ኣብ ኒውክሌር ዘተኮረ ስምምዕ ብምስራዝ ንኢራን ማዕቀብ ስለ ዝገበረትላ እዩ ነታንያሁ ካብ 2016 ንድሓር ብብላዕ ወይ ብግቦ ብቕጥፈትን እምነት ብምጉዳልን ክስታት ክመጾ ጀሚሩ 2020 ዓመተ ምህረት ኣብ ታሪኽ እስራኤል ንፈለማ እዋን ብገበን ተኸሲሱ ናብ ቤት ፍርዲ ዝቐረበ መራሒ እስራኤል ንምዃን እውን በቂዑ እዩ ነታንያሁ እዚ ኩሉ ክስታት ፖለቲካዊ ኣጀንዳ ዘለዎ ባዶ መጥቃዕቲ እዩ ክብል ይነጽጎ ኣብ እስራኤል ዘይዕርፍ ኩናት ይኸይድ ስለ ዘሎ ጉዳይ ነታንያሁ ክርአ ዕድል ኣይተረኽበን ገለ ነቐፍቲ ነታንያሁ ቀጻሊ ኩናት ዘካይደሉ ዘሎ ምኽንያት ጉዳይ ክሱ መዕለቢ ከይረክብ ንሸፈነ ዝጥቀመሉ ዘሎ ሜላ እዩ ይብሉ እቲ ክስታት ግን ኣብ እስራኤል ጥራሕ ኣይተሓጽረን ኣብ ከተማ ደንሃግ ኔዘርላንድስ መደበሩ ኣህግራዊ ቤት ፍርዲ ገበነኛታት ማለት ICC እውን ነታንያሁ ኣብ ትሕቲ ቀይዲ ንኽውዕል ትእዛዝ ኣመሓላሊፉሎ ነዚ ትእዛዝ ኣሜሪካ ብትሪ ኮኒናቶ እኳ እንተሃለወት ከም ኢጣልያ ካናዳን ቱርክን ዝኣመሰላ ካልኦት ብርክት ዝበላ ሃገራት ግን ነታንያሁ ኣእጋሩ ኣብ ሃገራተን እንተረጊፀን ሒዘን ከረክብኦ ከም ዝኾና ገሊፀን ኣለዋ ነታንያሁ ኣብ ዓለምና ካብቶም ብግህሰት ኣንጻር ሰብኣውነት ተኸሲሶም ናይ ማእሰርቲ ትእዛዝ ዝወጾም 4 መራሕቲ ሓደ ክኸውን በቂዑሎም
ቅድሚ ሕጂ ኣህጉራዊ ቤት ፍርዲ ገበነኛታት ንመራሒ ሱዳን ነበር ዑመር አልበሽር ንመራሒ ሊብያ ነበር መዓመር ቃዛፍን ንመራሒ ሩስያ ቭላድሚር ፑቲንን ተመሳሳሊ ናይ ማእሰርቲ ትእዛዝ ኣመሓላሊፍሎም ነይሮም ነታንያሁ ዝተኸሰሰሎም ጉዳያት ንጥሜት ከም መሳርሒ ኩናት ብምጥቃም ቅትለት ሰላማውያን ህዝቢ ኣብ ዝነብርዎ ከባቢ ኮነኢልካ መጥቃዕቲ ብምፍጻምን ብተመሳሰልቲ ካልኦት ዛዕባታትን እዩ ተኸሲሱ ብዘይካ ነታንያሁ ሚኒስተር ምክልኻል እስራኤል ነበር ጋላንትን ካልኦት ሰለስተ ላዕለዎት መራሕቲ ሓማስን እውን ናይ ማእሰርቲ ትእዛዝ ወፂዎም ኣሎ ነታንያሁ ኣብ ታሪኽ እስራኤል ከም መራሒ ሃገር ኮይኑ ንነዊሕ ዓመታት ዘገልገለ ሰብ እዩ ነታንያሁ ኣብዚ እዋን ብወገን ቃዛ ምስ ሓማስ ብሊባኖስ ምስ ሕዝቡላህ ኣብ ኩናት ኣሎ ምስ ኢራን እውን ኣብ ከቢድ ምፍጣጥ ይርከብ ንሱ ኣብ እስራኤል ከም ሓደ ከፋፋሊ መራሒ እዩ ዝፍለጥ ይኹን እምበር ነዚ ናይ ኣህጉራዊ ቤት ፍርዲ ውሳነ ወላቶም ንነታንያሁ ዝቃወሙ ፖለቲከኛታት እስራኤል ከይተረፉ ኣይተቐበልዎን ነታንያሁ ኣብ 2022 ዓመተ ምህረት እዩ ንሓምሻይ ግዚኡ መራሒ እስራኤል ኮይኑ ተመሪጹ ንሱ ሓላዊ እስራኤል ኮይነኤ ክዝከር ዝደሊ ክብል ታሪኽ ክሓድግ ከም ዝደሊ ይዛረብ ነታንያሁ ኣብ ስልጣን እንከሎ ብሓማስ ተፈጸመ መጥቃዕቲ እቲ ዝዓበየ መጥቃዕቲ እዩ ሓማስ ተቃለስቱ ብምልኣኽ ኣብ ሓደ መዓልቲ 1200 ሰባት ብምቕታል ኣስታት 250 ሰባት ጨውዩ ቤንያሚን ነታንያሁ ብድሕሪዚ ንሓማስ ንምጥፋእ ዝብል ወፍሪ ኣልዒሉ ሓማስ ክጠፋእ ኣይከኣለን ክቡራት ተኸታተልቲ መስትያት ቤትና ንሎሚ ሰንበት ኣብ ጉዳይ ቤንያሚን ነታንያሁ ኣተኪርና ዝሰራሕናዮ መደብ ኣብዚ ዛዚምና ኣለና ድሓን ዋዕሉ መስትያት ቤትና መስትያት ቤትና ንሐቀኛ ምስሊ ኤርትራ ንምንጽብራቕ ዝተፈላለዩ ጽሑፋት ተንቀሳቐሲ ምስልታትን ቃለ መሕትታትን ሒዛ ብዘካርያስ ክብረኣብ እናተዳለወት እትቐርብ መደብ እያ كفوت لساني من يزعصوني هاي سجدن علي عبطاقوت ملاخي الطاوخ يقنا مسلي فتحي